سكف بسمع الديبا التحقاقف على الحيمانات سمعونا يغرف نحاول كي افتراونا يغرف أو حنتي إريتا أبقوا شكرا لمنا بحدينا كله خطيرنا بكنا سمر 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 أو حنتي إريتا أبقوا شكرا كله خطيرنا بكنا سلام تقطعت نايس channel كما يكنيكم كما يتخونوا سنة كتكونوا ناي وتر من يوتيو مجمر يعلومي بزا فيديو زيا كجمركم زفتخو كما يزبل تاريخ I am very sure بزحات كباخاتكم نبعات مسيكم كم زلو نزي زمسلي أب عالم زي دقم تاريخ زقبري سورانا هزب إيرترا زقواششو سبات كساب كندي دخومات مخانم تريخات فلت زي أيكونن بإيرترا بعالم بأفريقيا درجة celebrated كون زقبا history ويكا تاريخيو أنصار حيالان تراي يدو مورال حبو كم دما كجبري يزبل منفس حزوز تنسى سورانا إيرترا ناي بحق كبر زقبويو ناي لو مدما تتمالك كومنيرو ناي لو مقال سخنتا يمثل نارا أنا هنكيدنا ناي لو مي بزح نزي قداينات نازي تناخف استفل عليه دوكومنتار أكيبا زقبر كوي كون بتوسخي بعلم درجان إيرترا نزو كنتاتنا هجي زدهسس ونالني بوغن تقراي ون أقداس حبريتا نزو كنتات زك خيز حبريتا لني بليز كسام مودا تتصممو أقداس فيديو يازيا لايك قبرو سبورت قبرو ناتكم حوغز دما وترو نات محزنكو نابزيا نيكست كنسجرينا أبزي كلتا معاتي أب سويس كمون أب نجيب مسك أب سويس كمون أب كندا أب كالوت هجراتون والتا زبل منسي بشم والتا نهاجر يلو كبوزلو أب سويس جيروم نيروم أنت أرد مع سلمى وسلفة جيرو ميديا تاتني سويس دما مفتتهم رخيبهم بزعبوا يزارب له سنة هلا كريه اتز تجبر كنا تعد مجمريا نتي أغالبوز جب أغالبنا هب دحريو نتكال زبها زلو والمن قد دما كن رينا قد راسنا سلو زلو السود زي كنسمعوا احنا قطمي
ناي بحكي بتخكلنا إيرترا كنتات زقلز قطميو I know از حجي كقطمو خلو لو مكوا ناي أوروباويان بوليتيكانياتات ناي أمريكا بوليتيكانياتات نتمنسي تأكيبو بزعب هاجرو نخي علل يهمهن نخيبل فقرو مسدرا بيتو نخي تأمر إذا بخندي مسوات مسجد دلن زحلفت هاجر صلاعتكو قلتوا بزفتنو زلو بحادة تأكيبو عقب نخيبل ተጻቦታት ይገብሩሎ ስለዛ ደርፍዚያ እተተማልት ማለት ቃልስ በኤርትራ በዚ ብራሻ በዚ በጀርመን በዚ በኮሪያ በዚ በእስራኤል በዚ በገለ ዝተሰነየ ሓያል ሰራዊት ናይ ደርግ መጪው ክድምስሶም ክመጽኸሎ ዝዝምርዎ ዝነበሩ መዝሙር ናይ ሪሊ ናይ መኸተ መዝሙር ነዚ ኩነታት እዚ ምናልባት ምስቲ ናይ ቀደም ከተወዳድሮ ይትኽልኒኻ በፍጹም እዚ ሕጂ ዘጋጥም ዘሎ ንመድረኹ ዝጠልብ ድሆ እኳ እንተኾነ ምስቲ ናይ ትማልክ ወዳደር ኣይክልኒ ግን ስቲል እዚ ሕጂ ዘጋጥም ዘሎ ብፍላይ እዚ ጋዜጠኛታት ናይ ምዕራባዊ ዓለም ዝብልዎ ዘለዉ ነዚ ኩነታት እዚ ነዛ መዝሙር እዚኣ ብትክክል ትገልጽ መዝሙር ኮይና ረኺበያ ኣነ ምክንያቱ እቲ ሓይሊ ናይ ዓለም ክዘራረይካ ትርኢ ዘለኻ ኤርትራ is very small country በተደጋጋሚ ከሪእኩም ምናልባት ክምለሳይና ሓደ ኣፊቱ ካብ ጀመርናያ ናብኡ ክናቱ እዚ ነይሩ እቲ ሰላማዊ ሰልፊ ኣብ ስዊስ ተገበረ ንኣብነት ከምዚ ንሪኦ ዘለና ነዚ ሰላማዊ ሰልፊ ዝግበር ዝነበረ ምናልባት ኤርትራውያን ክእከቡ የብሎምን እዩ እቲ ዕላማ ኤርትራውያን ብዝኾነ ይኹን መንገዲ ብፍላይ ባንዴራ ናይ ኤርትራ ዝሓዙ ኤርትራውያን ክእከቡ የብሎምን እዩ ምክንያቱ ስእሊ ናይ ኢሳያስ ኣይነበረን ኣብቲ ስተጃኖ ዝረኽቦ ብፍሉይ ምናልባት እንታይ ኢሎም ነይሮም ኣብቲ ጋዜጣ ብዙሕ ንዲክታተር ዘምልኹ ናይ ዲክታተር ሰዓብቲ ባንዴራ ናይ ዲክታተር ሒዞም ኢማጂን ባንዴራ ናይ ኤርትራሲ ባንዴራ ናይ ዲክታተር ኢሎም ክረቑሖ ጀሚሮም ኣለዉ ኣብቲ ጋዜጣ ናቶም ባዝለር ሳይቱንግ ዝበሃል ከምኡ ኢሉ 20 ሚኒት ዝበሃል ብዙሕ ህዝቢ ዘንብቦ ብሊክ ዝበሃል ከምኡውን ካልኦት ኩሎም ነፍሲ ወከፍ ናይ ነፍሲ ወከፍ ስቴት ጋዜጣ እውን እንተኾነ ብዛዕባኡ ተዛሪቦም እቲ ኣብ ቴሌቭዥን ብርግፅ ወፂኡ ነይሩ ኸውን ያነ ቴሌቭዥን ናይ ስዊስ ካብ ዘይከታተል ነዊሕ ገይረ ስለ ዘለኹ እምበር ስለዚ እንታይ እዮም ዝብሉ ዘለዉ ነቲ መንግስቲ ዝድግፍ ሓይሊ ወይ ድማ ነቲ ረጂም ናብ ኤርትራ ዘሎ ዝድግፉ ዝደናገፁ ኤርትራውያን ብጉዳይ ናይ ህዝቦም ብጉዳይ ናይ ሃገሮም ብጉዳይ ናይ ኖርማል ሲቹዌሽን ናቶም ክእከቡ ከምዘይብሎም ክእከቡ የብሎም ኤርትራውያን እቲ ፖሊሲ ዘሎ እዚ ከዓ ስለምንታይ እዚ ብትክክል እቲ መዝሙር ዝዝመር ዝነበረ ብርግፅ ነዚ ኩነታት እዚ ዝገልፅ እዩ ስለምንታይ ሓያላት ናይ ዓለም እዮም ዝዘራረዩ ንሪኦም ዘለና ኣንጻር ኤርትራውያን ብዝኾነ ይኹን ምክንያት ንሕጊ ናይ ስዊስ ኣኽቢሮም ክእከቡ መሰል ኣለዎም ተርዲኹም ኣለኹም መሰል ኣለዎም እዚ ዝግበር ዘሎ እዚ ናይ ብርጌድ ንሓመዱ ክንደይ ኣኼባታት ንርኢ ኣለና ይእከቡ እዮም እኮ ስለምንታይ እቶም ኤርትራውያን ባንዴራ ዝሓዙ ኤርትራውያን ኢና ንሕና ብጉዳይ ናይ ህዝብና ክንዘራረብ ኢና መንግስቲ ግደፎ ናይ መንግስቲ እዚኦም ኣብኡ ተኣኪቦም እንታይ ዝብል ፅሑፍ ኣውፂኦም ኣለዉ ኣምባሳደር ናይ ኤርትራ ኣብኡ ክዛረብ ብቲክቶክ ተረኣዩ ኣምባሳደር ነይሩ ኣብታ ኼባ ናይ ስዊስ ወላ ይነበረ እቶም ትፈልጡ ሓብሩኒ ፕሊዝ ምንባሩን ዘይምንባሩን ኣገዳስነት የብሉን ከም ዕዱም ጋሻ እንድሕሪ ቆንስላዊ ኦፊስ ንክገብር ኣብ ስዊስ ኣፍቂድካሉ ኣለካ ኮይንካ ምስ ህዝቡ ተራኺቡ መደረን ተስማዕ በይናይ መንገዲ እዩ ገበን ንመን ቅተሎ ስለ ዝበለዩ ንመን ጨፍጭፎ ዝብሉ ዘሰይ መንግስቲ ስዊስ ግን ኣብ ፈለስጢን ሰብ ንክቕተል ዝድግፍ ዘሎ መንግስቲ ኢና ንዛረብ ዘለና ዘሰይ መንግስቲ ካናዳ ሲቪላዊ ኣዴታትን ቆልዑን ኣብ ካናዳ ንክቕተሉ ዝድግፍ ዘሎ ስርዓት ኢና ንፈልጥ ዘለና ተረዲኹም ኣለኹም እዚ ናይ ብሓቂ ዝሕዝን ናይ ሞራላዊ ውድቀት ናይ ምዕራባዊ ዓለም ኢና ንርኢ ዘለና ህዝቢ መሰል እንድሕሪብካያ ንዝደለየ ክድግፍ ይኽእል እዩ ተረዲኹም ኣለኹም ኣብ ግብፂ ዲክታተር ኣሎ ግብፃውያን ስለዝተኣከቡ ግን ዝዛረቦም ሰብ የለን ኣብ ግብፂ ብዲሞክራሲ ንዝተመረፀ መንግስቲ ብሓይሊ ኣልዮም ዲክታተር ባዕሎም ገይሮም ኣለዉ እቲ መንግስቲ ግን ንዑ እዚ ኩሉ ምዕራባዊ ዓለም ግን ኣጆኻ الفتح السيسي مساخلنا عبد الفتح السيسي مساخلنا قصل ብሎ ኣለዉ ነቲ ዲሞክራሲያዊ ዝተመረፀ መንግስቲ ተኣሲሩ ተቐቲሉ ከማን መስለኒ ተርዲኹም ኣለኹም ስለዚ እዚ ኣብ ኤርትራ ንሪኦ ዘለና ኣብ ዝገብሮ ዘሎ ኣብ ህዝቡ ዝጭፍጭፎ ዘሎ ኢትዮጵያውያን ተኣኪቦም ግን ዝዛረቦም ሓይሊ የለን ወይ ጠጠው ዘብሎም ሓይሊ የለን ኤርትራውያን ብምዃኖም ባንዴራ ናይ ሃገሮም ሒዞም ስለዝተኣከቡ ግን ኣብዚ ክብሉ ከለዉ ነቲ ኣኼባ ጠጠዋ የበልዎን ኣብዚ ናይ ሕጂ እቲ ኣንጻር ኤርትራውያን ዝበሃል ዘሎ ንዲክታተር ዘምልኹ ንዲክታተር ዝሕግዙ ስዊሳውያን ግን ዓያሹ ደመሲልኩም እንታይ ይገብሩ ኣለዉ እስኪ ዝኾነ ኤርትራዊ ዕቑባ መሃብና ንሕና ኢና ጌገኛታት ይብሉ ኣለዉ ስለምንታይ እቲ ፌስቲቫል ዝገብር ዘሎ
نتبعال زقبر زلو نتي أبي إرترا زلو شفلا حيل نعوز دقف أبزع عد عقبة حتيتو عقبة مركبو جبنيو لك تخالاي وجن نتي سلام وصل فيس قبر زلو خنتي لهم قليل سوما لوسكي زقرمي أبزع عدي بحجاو من قد خيدو بحق تخطيلو إيفنت نزقبر زلو بحيل كفرس فتن زلو نايزة عد حقن كبرن سلا زيردو نسون كابزة عد كتنصلي قبويهم زبلو زلو نخلتي بمعري دمتيهم زاربو زلو مخنياتو اتدقافي بزي قدس حق تخطيلو بحق نايزة حقريو نتسال حيزو زلو بغلصمي يكونن حيزو زلو نازي بحقاو من قدي بعال نخقبر ويكت تأخاخب تأكيبو زلو سبقن بغلصمهم متيهم بحايل نعو كنفرسين ايلوم معات بوليس متيهم نتترقع كمزعقاتن هتزبع بتكباب زغمات نجزو كاب سرحو تفديسو نجزو خمزي كيز جبرو زياتهم نتحجس اللي زتحاسيهم بر زيوم سبع زياتهم حق فريسو ما يكونون أخي باقيرهم زلو سلازي التناي سويس أنصار إميجريشن زخي زلو ويكانتي سدتنياتات نير ترانزيت زلة مفتتهم رقيبهم سلازي تي SEM زبهال زلو تناي إميجريشن كفاليو again بتدقاقامي نقول سدتنياتات بحفش عقل نتوم مستمنقس زلو فلوي سقوم تخن وسدالنا انتاي سلو زقبرو انتاي فلوي مغنيات سلو زقبري خاص قوم تتوزلهم إرتراو بانديرا حيزهم تأكيبهم مزمور سلو زدرفو دليتهم درفناتهم ديكونن درفنا يتقرأ تعود ديكونن بتأكيب بفيستيفالات بداسات تأكيب سبعود زنبري قتلهم نيرتراوين أسمرا خاطية زبل زنبري درفتا سلامتاي نيرترا ناي سورا درفتا سلتدرفه فلوي قبان كوينو تحركاس حد ديمقراسي تلغا نزل خايا كدقف مثل كده يكونن تحركا إرتراوي بفلا يابزع وانزيا خكب أبي أحمد بحيل ودب كوسد يدي بليلن سلامتا إرتراوي نتا دمون دم بوتاتون اديتاتون كمون دمز أساسا لهجر على أتغن خيوزدوات عكيبو انتاي جبر نخبل سلامتاي جبان زخون الزجن مثلنا يسمى مسقات مثلنا هي فلسطينيين تقيتو زچفچف زلا ابريل تايم رايت ناو مثلنا إرترا دما نزبنات زغاته حقنا يمعرباو عالم حقنا إرتراويان أب سويس تزغاته زقرم يكونن مجمريو يكونن مودعتون يكونن الزجن نتزبي مليسو كتروز قباد عنبر مليسو كحرنون كبقسون قباد عنبر كابو كترارفوز قبا كهون يقبعن اذا نزكنا تات زدما صبقتي قطمي نعود تقلت نايزانا اول سعد كنسمينا I really love زيا قطم زيا تغكل نعود تقلت كويناس توسب وراي دحنت زبي أفركت تباله روح كوان لبي وحزدم تعقتا زدك أست لبي متنازل حلحا زار هرت لبي والتاز خون الله ززحي الله معات ززحل الله تقيت زعات لعات زوت رجمات والتا خبر حفاش والتا لبهاجر سرع وحزدمات واقع أي دكتور روحي بزحوي سلياز قبر سلا هاجر زجمر منبار سلا نبسو زتنطنو منبار عليتو إرترا هايمانوتو إرترا عدو إرترا وغنو إرترا أبتتصواق قدل أفتفروح السفرا أم مدراو سيقول ستخلين أبرا مقالنا يا ردن يا مقالة أرجع حردنا نتلنا أولدي أنا نحردو الشيء كله باي ما أرجع حرد لنا أنتوا هذا مننا مفري أنتوا عندنا مقالة سينا أتاتولو شو تعالوا تلوكي تعالوا ويتولو عربنا أمثالنا ناصر هواي خالو دمو عم مقالة مزاج الجابت غيرنا بمستر غيرنا بعلنا مرزي هو منا مرزي غيرنا قتلنا زم خلاف دمو قتلنا للو بتنقلا سبسبنا زم هفاتم إذا أرق دمو إذا قالوا دمو كله نقفاف لنا تقرأي بتاسل القريتنا هايمانتهم لمنطا زقرمي توريا
سمعوا تناكم أب السوشيال ميديا زرهم كويه حكنتون حسوتنا يفلتين يجن أرتيس كم حبريتا سب كل الناس لزخل نزم الكوتون تصرتكم له ملبى من مدالون كخوني غليو زي حجين سماها بزعبا وعول بريتوريا حدا كابتوم مس أب جزية تكينات ناي تجراي ناي جيتاتشو ردا مسبقات تاسرع زنا برشبيو انتهى كم زارب سمعوا بليز لا يجبروا سبورت يجبروا أقداسي حبريتا لنلوم وعلى بريتوريا what does it entail like سعرنا أمسينايو زول نجارات حزب مزحتيو مخناتي زدر لك مخنات like وعلى بريتوريا كو انتن سلا أمرارحة أسنيفونا تيتودينا أمريكا تطوبليلاتنا so many things مالتي but مخناتي زي مخنات كونست real question نمتاي فرينايو وعلى بريتوريا زي تفرمه تاي كونير انا استمرت نيري وعلى بريتوريا زي تفرمه بيرسونالي انا بقول بتكايدهم وصينا علىه تسوي معه ان نوت جاست مي كلاتنا تمرارحاون نصايلهم وسينا مير سو ازي سلاس عركو دي اور خلتينا لاش لازولنا ديو نو وي نيد تو اكسبت تو ليفل اوف تناتنا ودكات ابينيرنا وعلى بريتوريا كفرنتلو وعلى بريتوريا استفرمكو بخندي تصلوت ريلي بخندي مكرا استفرم وعلي ان ام جريتفول بتعمي توعلي انا نايتي هوتونا دحينني انا بتاو علي نتم استفرموا سبات بتعمي هم مسكنا مزدلي حز خوينو البريتوريا يفرس اي تسخع عند قال قلت له ومن خصخع كتحجز لك امبر እንደገና ናብ ዘይ ንጹር ዝኾነ ካይዳ ክትኸይድ ማለት ድዩ that's wrong እዚ ትብል ፕሪቶሪያ ንክብል ክሕግዘለኒ ኢለ ኣነ ፐርሰናሊ ተላዕለ and one of the reasons ሕጅተን ፓርቲስ ዝፅሕፈን ዘለኹ ውዕሊ ፕሪቶሪያ ይፍረስ ኢሎም ባዕሊ ዓለም ዝኾነ ወረቐት ሰነድ ሒዞም ኣትዮም ምስ ሰማዕኹ ኣነ ፓርት ዋን ኢለ ዝጀመርኩ ተን ፅሑፋት بخوينات مماتي عشرني إلو سلذي هذو ونحنا ناي مجرشا تكنا هيوتهم دحننتهم أقوى مالنا بخوينات وسشنفنا يوم بتقيمتك نموت بعصوة بخباخ نموت لذا قبروا زلوا مدحانيتهم بخندي مكرا استفرم سمعوا لهم تاكبل تانيهم وعلى بريتوريا زي أول سعيد أبكالك زي ونقليت وزن بريو نهوحت نخيت طفي تقالاتشو نعتاتهم نمتحان أول سعيد راه يكون بزحات جورناليستس نتكون تازع زوب زنبرو هوحت نمتحان بتوقعي أمريكا بفنشا ني نعبي كم زفرم of course نتايا فنشا ونايليون ينيرون بعلو زي بيرترا قول نمتاو على موسى لزنبري كم استفرمه وعلى بريتوريا انت زي فرم نير ونتاي بزانير سرايت نايت قرايب ملو كدمساس يخل نيرو that's why دما بتدقاقامي ازن ريو زلنا اتكونتات كساب كندي استحال على خمخانو ترانا يا امريكا عبد كونتات زي كساب كندي كم زلوا مفلاتن مجنزابن يد نفس وكف مدرك ناتو قرصنا فتره واقع فيلونا نيو ببترا بدبرك كتسبا صباي بوين حساب كورارب برامالو تاريخ يغدو ولا يغدو هجري بلزاو بزيو يندرتانا يرايا يتمين سو يتليه ነው ለጦርነት የተወሰደ በዳታ ምናስከትለው ይሆናል በቅርቡ አብዛኛው የተሰዋው የትግራይ ወጣት የራያ የእንደርታና የተንቤል አማራ ናችሁ ያሉ የሚያሳቅቁ እንታይ ብላለ ሰምዑ ኣለኹም እቲ ኣብ ግዜ ኩናት ትግራይ ምስ ኢትዮጵያ ዝነበረ ኩነታት እቶም ዝበዝሑ ዝተኸትሉ ሰባት ደቂ እምድርታ ደቂ ራያ እዮም እናበለ ይዛረባ ኣሎ ስለምንታይ ከምኡ ብላ ኣሎ ስምዕዎ ምስ ምንታይ ከተሓሓዛ እዚያ ዘረባ እዚያ ኣስተውዕሉሉ እዚ ኩነታት እዚ ጠዋዊዮም ናብ ኤርትራውያን ዝመልስዎ ዝነበሩ እቲ ናብ ኤርትራውያን ካውን ዘልይዎ ዝነበሩ ተገማጢሉ መብዛሕትኡ ንኤርትራውያን ዝኸስዎ ነገራት ናቶም ፀገም ስለ ዝኾነ ካብ ኣፎም ስምዕዎ በዳታ ምናስከትለው ይሆናል በቅርቡ የተመን ሰው የተለየ ነው ለጦርነት የተወሰደ
በዳታ የምናስከትለው ይሆናል በቅርቡ አብዛኛው የተሰዋው የትግራይ ወጣት የራያ የእንደርታና የተንቤን አማራ ናችሁ ያሉ ሁሉ የሚያሳቅቁን በቋንቋችን በባህላችን ነው ሰው ከፍተኛ ጭቆና አለብን ስለዚህ በባህልም በቋንቋም ከሌላው ትግራይን የተለያችሁ ነው ማለት ነው እንደውም እኛ እንደርታ እንጂ ትግሬም አይደለንም ነው ምንለው because ትግራይ በቅርብ ጊዜ የመጣች አድዋና አካባቢዋ የነበረችን ተስፋፍታ ወደኛ የመጣችው እንጂ እኛ ራሳችን የቻለን የራሳችን ማንነት ያለን የኛን ቋንቋ ራዘር ከግዕዝ ሞር ወደ ግዕዝ ክሎዝ የሆነ ከትግርኛው ይልቅ ከነሱ ትግርኛ ይልቅ ወደ ግዕዝ ቀረብ ያለ ዘዬ ያለው እና ማንነት አለባበስ ኤንሶን ኢቭን የውቅሩ ሶሻል ውቅሩ ራሱ ሶሻል ኮንስትራክቱ ለየት ያለ ማህበረሰብ ነው የሚል እምነት ነው ያለንና በዚህ የተነሳ ላለፉት 32 ዓመታት ከፍተኛ ጭቆና ተፈጽሞብናል So እንታይ ብላሎ ሰሜኩም ዶ እቲ ዝያዳ መቅተልታ ኣብቲ ግዜ ትግራይ ዝነበረ ትግራዋይ እዩ በብርግጽ ወይ ካብ ክልል ትግራይ እዩ ነቶም እንድርታ ዝበሃል ነቶም ተንቤን ዝበሃሉ ነቶም ራያ ዝበሃሉ ብፍሉይ ይቀትሉና ነይሮም ምክንያቱ እቲ ትግራይ ዝበሃል ንባዕሉ ከም ኮንሰፕት ኣባይ ትግራይ ይሓስብለው እቲ ትግራይ ዝበሃል ንባዕሉ ከባቢ ዓድዋ ዘሎ ዓድታት ዝጥቕልል እምበር ንሙሉእ ትግራይ ንሕና እውን ተጋሩ ይኮናን እዩ ዝብል ዘሎ ብሕፅር ዝበለ ቋንቋ ንሕና ተጋሩ ስለዘይኮና ውራይ ኢሎም ከጥፉና ነፍስና ዝኻልና መንነት ዘለና እዩ ዝኹሉ ኤርትራ ናይ ትግራይ ይዶ ገለዶ ድብሎ ዝነበሩ እቲ ትግራይ ዝበሃል ንባዕሉ ከም ዝብለኩም ዘሎ ራያ ተጋሩ ይኮናን እዩ ዝብል ዘሎ እንድርታው ናይ ኮሎኒ ዝብለኩም ዘሎ ከምኡውን እቲ ተንቤን ዝበሃሉ ናይ ኮሎኒ ዝብለኩም ዘሎ ስለዚ እቲ ትግራይ ዝበሃል ንዓና ጫፍሊቁ ሒዙ ብሓይሊ ትግራይ ዝገበረና እምበር ትግራይ ዝበሃል ከም ዘየለ እዩ ዝነግረኩም ዘሎ I'm not saying that he is saying that ምዝ ዝተሓሓዝ ቅድሚ ሕጂ እውን ኣብ ካልእ ኤቪደንስ ነዚ ዝመስል ብፍላይ እቲ ተጋሩ እዞም ናይ ዓድዋ ክልል ኤሊት ስለዝበሃሉ ንሳቶም ነቲ ትግራይ ዝመርሑ ዝነበሩ ንሳቶም ዝገበርዎ ቅድሚ ሕጂ እውን ካልእ ኤቪደንስ ወፂኡ ነይሩ listen this one እዚ ብዙሕ ናዘር ምጥፋእ ተኻይዱ ባይዘው ትግራይ ብትፒኤልኤፍ ሓለፈ 30 ዓመት ከዚ ትዘር ምጥፋእ ኢሎም ለውግዕዎ ኣለውን ናያቶም እዩ ትዕፅዋ ኢሎም ለውግዕዎ ኣለውን ከዚና ንፈልጠልና ለከስ ለኤርትራውን ለ30 ዓመት ዓፅዮም እዮም 20 ገለ ዓመት ዕፅዋ ክትኮን ገይሮም እዮም ምስና ኣውሮፓ ሃገራት ዲና ኣሜሪካ ሃገራት ብምቅርራብ ትፒኤልኤፍ ኤርትራ ዕፅዋ ክትኮን ገይርዋ እዩ ዕፅዋ ኢሎም ለዋግዕ ኣለዉ እሶም ሰርሕዎ ሴራብ ካልእ እዩ ህግደፍ ወይ ፖሊሲ ይቕይር ወይ ህግደፍ ክቕየር ክኽእል ኣለዎ ናትና ዓቕሚ ድርብት ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቐስና ኢና ፃዕሪ ጌርና ኢና ገጣሚ ኮይኑ ኣሜሪካ ተወሰነ ሓጊዞምና ስለዚ ትሪእዎ ኣለኹም እቲ ናይ ቀደም ናይቶም ናይ ዓድዋ ኤሊት ዝበሃሉ መራሕናቶም መለስ ዜናዊ ነይሩ ፕራይም ሚኒስተር ነበር ንሱ ከም ዝበለ ድማ ነቲ ህግደፍ ንምጥፋእ ንኽቐልሎም ንፖለቲካዊ ቋንቋ እምበር ነቲ ህዝቢ ኤርትራ ንምጥፋእ ዝሰርሑ ወይ እቲ መብዛሕትኡ ስራሕ ስለምንታይ ህዝቢ ኤርትራ ንኸይጥዕሞ ኩሉ እቲ ገዳብ ህግደፍ ኣውሪድናዮ ዝብሉ ህግደፍ ብፍጹም ክትንከፍ ከም ዘይክእል ፅቡቅ ገይሩ ዝፈልጥ እሱ ኣብ ሰብራ ምስኡ ስለ ዝነበረ እንታይ ደኣ ህዝቢ ኤርትራ ግዳይ ንክኸውን ካብ ዓዱ ንኽጠፍእ ንኽጠሚ ንኽፀንት ንኸይባዛሕ ምክንያቱ at the end of the day ብጥሜትን ብድኽነትን እታ ሃገር ምስ ሞተት ነቲ ሃገር ሒዙ ዓባይ ኢትዮጵያ ንምህናፅ ኢንፋክት እቲ ዓባይ ትግራይ ትበሃል እውን ንሳቶም ዝሃንደስዋ እዮም ዘይናትካ ምጥማት ድማ ከምታ ናይ ስሱዕ ከልቢ ዝበልናያ ነታ ናትካ እውን ትስእና እቲ ምዕራብ ትግራይ ኣብዚ እዋን እዚ ኣምሓሩ ንሕና ክሞተሉ ድልዋት ኢና መሬት ናይት ወልቃይት ይብለለው ራያ ትሰምዕዎም ኣለኹም ነቲ ራያ እውን ንሕና ምሶም ክንከውና ይደልና ዝብል ድምፂ ከም ዘሎ ንሰማዕ ኣለና ስለዚ ዘይናትካ ዘይመሬትካ ዘይባሕርካ ምጥማት ነታ ደላትካ እውን ከም ዘይትረኽባ እዩ ዝገብረካ ነዚያ እንተተማሂሮም ግን እኹል ይንዓታቶም ኣይ ቲንክ መሊሶም ኣብዚ ግዜ ግዜ ኣብ ሽግር እንተለኻ እንታይ ይብሉ ብእንግሊዝ ሓንቲ ዘረባ ኣላ ኣብ ሽግር እንተለኻ ወይ ከዓ ኣብ ጉድጓድ ኣቲኻ እንተለኻ እንታይ ክትገብር ኣለካ ምኹዓት ከተቋርፅ ኣለካ ኣብ ጉድጓድ ከም ዘለኻ እንተፈሊጥካ ምኹዓት ከተቋርፅ ኣለካ ምክንያቱ መጠን ዝኹዓት ከመጠኑ መሊስካ ኣብ ጉድጓድ ስለትኣቱ ዘለኻ so when you're at hole stop digging ስለዚ ኣብ ጉድጓድ ኣትዮም ከሎ ኣብ ሽግር ጉድጓድ ኣትዮም ከሎ መሊሶም ሕማቕ ምፍሓር ኣየቋርፅዎን ተመራሕቲ ሃይማኖት ሰምዖን ፀኒዕኩም ክንዋጋ ኣለና እዮም ዝብሉ ዘለዉ መን እዩ ዝመውት ኣብቲ ውግእ እቲ ህዝቢ ካብ ውግእን ካብ ዕግርግርን ክንደይ መንእሰይ ካብቲ ዓዲ ይበርር ኣሎ ስለምንታይ ነቲ ዘሎ ጥሜትን ሽግርን እሞኻ ሃዋህው ናይ ውግእ ስለዘይደልዮ ዘሎ እቶም መራሕትን እቶም ካድረታትን ግን ብተደጋጋሚ ፕሮፓጋንዳ ምግባር ፀገም ምግባር ኣይተዛረቡን ኣብ ክሳብ ሕጂ ይፍክሩ ንሕና ንሻዕብያ ኣጥፊና ኢና ገለመለ ኣብ ደንደስሞት ኮይንካ ከለኻ ፈኸራ ድማ ምናልባት ጥንቃቐ ዘድልዮ እዩ ኣብ መዓስ ክትፍክር ትኽእል ቀደም የስ ኣብ ኣዲስ ኣበባ ኮፍ ኢልካ ድሌት ክትገብር ከለኻ ክትፍክር ትኽእል ኢኻ
رايت ناو جن نتي ودي كاز الله تقبلك يغرى تحديدك مزقور بابتها فقرن سلام انت صراحك نتقور بتنا ونزح شيء مثلني ስለዚህ ኤርትራ ካብቲ መሬት ኢትዮጵያ ይኹን ካብ መሬት ትግራይ ትደልዮ መሬት የብላ በዓልኻ ሚሳይላት ተኩስካ እስራኤል 10 ግዜ ተራእዩ ዘይፍለጥ ኬሚካላዊ ፅዋራት ናብ ሓማስ ናብ ጋዛ ኣብ ልዕሊ ቆልዓን ሰበይትን ክትኩስ ከላ ሰልፍ ዲፈንስ እዮም ዝብሉላ ዘለዉ ወረባውት ኤርትራ ኢንፋክት ሚኒስትሪ ጉዳያት ወፃኢ ናይ ኣሜሪካ ኣብቲ ግዜ እቲ ህወሓት ንዝገበሮ ስጉምቲ ከም ዝኾነና ኣብ ትዊተር ከም ዝሓፈ ኣብ ካልእ ግዜ ከምፃልኩም እየ ንሱ ከምኡውን ኣምባሳደር ናይ ኢትዮጵያ ዝነበረ ብምልኣቶም ህወሓት ዝገበሮ ነቲ ውግእ እዚ ኢንተርናሽናል ምግባር ናይ ኤርትራ ዝገበርዎ ኮኒኖም እዮም ድሕርኒ ሚሳይላት ተኩስ ካላ ሓንቲ ሃገር ግብረ መልሲ ንክትወስድ ስለምንታይ ዘይፍቅድ ዝኸውን ኣብ እስራኤል ኣብ ዩናይትድ ኔሽንስ ክኸውን ከሎ ኣሜሪካ መበል 4 ግዜ ነቲ ኩነታት ነቲ ናይ ዩኤን ውግእ ጠጠው ክብል ምቁራፅ ናይ ተኽስኒ ዝብል ዘሎ ቬቶ ጌራ ተዓፅወ ዘላ ስለዚ ሕጊ ከምዘየለ ኣሜሪካ ትኽተሎ ኣብቲ ዞባት ድማ ንኤርትራ ንምጥፋእ ንህዝባ ንምጥፋእ እንተዘይኮይኑ ካልእ ፖሊሲ ከምዘይብላ ክበርሃልና ይግባእ መቸም ኩሉ ግዜ ሕማቅ ዝፍዕር ጉድጓድሲ ንኹዓቲ አንዲዮም ዝብልዋ ንሕማቅ ዝኹዕት ኩሉ ግዜ ንኤርትራ ብቁጠባ ከልምስዋ ዘይፈተንዎ የብሎምን ዝለምስ ዘሎ ግን ሕጂ ራይዎ መን እዩ ዝለምስ ዘሎ ብቁጠባ ይብሉ ክደ ፕራይም ሚኒስተር አቢ ብ10 ቢልዮን ዶላርስ ፓላስ ይሰርሕ ኣሎ ናይ ቤተ መንግስቲ ፓላሶ ይሰርሕ ኣሎ እቲ መሬት እቲ ካብ ህዝቢ መንዚዑ ብሓይሊ ዝወሰዶ መሬት እዩ እቲ መሬት ንምውሳዱ ራይዎ ክንደይ ቀላያትን ክንደይ ገለመለን ዘለዎ ናይ ዱባይ ሪዩ ናይ አቡዳቢ ሪዩ ከምኡ ክገብር ንህዝቡ ክንደይ ሰብ ካብቲ ዝሓርሰሉ መሬት መንጢሉን መንዚዑን ወሲድዎ ታሪኻዊ ገዛውቲ ዝነበረ መንዚዑ ወሲዱ ነቲ መሬት ብሓይሊ ፓላሶናት ይሰርሕ ኣሎ ክንዲዚ ቢልዮንስ 10 ቢልዮን ኣብቲ ህንፃ ከጥፍእ ገንዘብ ከውፅእ ከሎ 33 ሚልዮን ናይቲ ወለድ ናይ ዕድው ክኸፍል ስለዘይክእል ሎሚ ዛ ቪድዮ ዕለት 10 ወርሒ 12 2023 ንገብር ኣለኹ ዕለት 11 ወርሒ 12 2023 ዴድላይን ወይ ከናይ መወዳእታ ዕለት እዩ ኣብቲ ዕለት እቲ ነተን 33 ሚልዮን ተዘይከፊሉ ቁጠባ ናይ ኢትዮጵያ ዲፎልት ስቴት ከኣትዩ ዲፎልት ስቴት ዝበሃል ከንታይ እዩ ተመለሳይና እዚያ ሎከዚ ዲፎልት ስቴት ከኣትዩ ኣብ ዲፎልት ስቴት ተኣትዩ ድማ እቲ ቁጠባ ባጤራ ናቶም መሊሱ ናብ ወረቐት ገፁ ክቕየር እዩ እቲ መንግስቲ ገንዘብ ንክልቅሕ ኣይክኽእልን እዩ ምክንያቱ ዲፎልት ስለዛቱ ዕድው ክኸፍል ዘይክእል ራይ ዘይኮነሲ ወለድ ናይ ዕድው ክኸፍል ዘይክእል ዝኾነ ተካል ዝኾነ ባንኪ ዝኾነ ኢንስቲትዩሽን ከለቅሖ ኣይደልን እዩ ከለቅሖ ተኮይኑ ድማ ዝለዓለ ወለድ ወይ ከዓ ኢንትረስት ሬት ገይሩ ይክቦ 33 ሚልዮን ንወለድ ክኸፍል ዘይክእል ናይ 10 ቢልዮን ገዛ ዝሰርሕ ዘሎ ነቲ 10 ቢልዮን ኦፊስ ሰርሖ ዘለኸ ገንዘብ ስለሰኣነ እንታይ ገብር ኣሎ ነቶም ሃብታማት ደቂ ዓዱ ኢትዮጵያውያን በፍንጫ ገንዘብ ሃቡ ነዚ ፓላሶ ዝክውድአለኒ ነዚ ፓላስ ናይ ቤተ መንግስቲ ናተይ ክውድእ ኣለኒ እናበለ በፍንጫ ይግድዶም ኣሎ ቁጠባ ናይ ኢትዮጵያ ሬከርድ ሌቨል ዝቕባበ ከጋጥሞ ከም ዝኽእል ምንሃር ዋጋታት ከጋጥም ከም ዝኽእል ኢንቨስተርስ ቦልጡፍ ክሃድሙ ምዃኖም ባጤራ ናይ ወፃኢ ሸርፊ ፀገም ዘለዎ ነተን ዘለዎ ገንዘብ ብትኽክል ክንዝገብር መዓልታዊ በኤርላይንስ ገይሩ ይበርር ኣሎ ናይ ነዳዲ የጥፍ ኣሎ ኣብ ሆቴላት ኮፍ ብል ኣሎ ኣብ ጅቡቲ ተራዩ ኣብ ዱባይ ተራዩ ኣብ ካልኦት ሃገራት ተራዩ እዚ ኩሉ ብናይ ወፃኢ ሸርፊ ዝኸፍሎ ዘሎ ኣክንዲ ኣብ ዓዲ ኮፍ ኢሉ ሓደ ሰብ ዝልኽ እሞ ንሱ ጉዳዩ ዘሳልጥ ግን ነቲ ገንዘብ ኣብ ምብታን ንሱ ኣብ ደገ ከይድ ከሎ እቶም ናቱ ካድረታት እውን ብዙሕ ገንዘብ ንደገ እናወሰዱ ገሊኦም ካብቶም ካድረታት ናቱ ኣብ ዱባይ ገዛ ዘይገዘ ወይ ካብ ደገ ገዛ ዘይገዘ የለን ዝብል ክሲ ወፂኡ ነይሩ እዚ ድማ ብተደጋጋሚ ዝወፅእ ዘሎ እዩ እቲ ገንዘብ ኣብተይ ቦትኡ ስለዝኣተወ ብኣማኢት ሚልዮን ድሮንስ ይገዛ ኣሎ ንመን ክቐትል ንህዝቡ ንመንሰያቱ ንህዝቡ ኣብ ኣምሓራ ንህዝቡ ኣብ ኦሮሞ ንክቐትል በቲ ውግእ ይገብር ዕዳ ናቱ ክከፍል ዘይክእል ቻይና ጥራይ ሌላ 14 ቢልዮን ትእውዶም ኣላ ነቲ ለቃሕ ክኸፍሉ ኣይክእሉን እዮም ነቲ ወለድ ናይቲ ለቃሕ ክኸፍሉ ስለዘይክእሉ እዩ IMF ቅድሚ ቁሩብ ትለይ ናይ 1.4 ቢልዮን ዕዳ ዝነበረ እቲ ዝኸፍሎ ወለድ ጠጠው ከነብለልካ ኢና ቁሩብ ትንፋስ ክኾነካ ኢሎሞ ነቲ ወለሲ ንሓደ ዓመት ዕድል ክንበኩም ኢና ኢሎሞ እቶም ካልኦት ግን ነቲ ዩሮ ቦንድ ዝበሃል እሶም ክብሉ ኣይከኣሉን ምስኣቶም ዝግበር ዝነበረ ሽምግልና ብዘይፍረ ስለዝተበተነ እዚ 33 ሚልዮን ሶኒ ምድሪ እንተደይከፊሎሞ እቲ ቁጠባ ናቶም ናብ ዲፎልት ስቴት ከኣትዩ ቅድሚ ሕጂ ዲፎልት ስቴት ዝኣተወ ሃገራት ነጊረኩም ነይረ ኣርጀንቲና ኣብ 2001 ዕዳ ክትከፍል ስለዘይከኣለት ቁጠባ ናታ ቡዝ ተፀየቀ ክሳብ ሕጂ ክዕረ ዘይክል ቁጠባ ኮይኑ ኣሎ ናይ ኣርጀንቲና ተመሳሳሊ ኣብ ዝቐረባ እዋን ኣብ ዲፎልት ስቴት ዝኣተወት ኣብ 2015 ግሪክ ከመይ ዝበለ ኤውሮጳዊ ዓንተር ኢኮኖሚ ዝነበረ ሎሚ ግሪክ ኣብ ኤውሮጳ ኮይንካ ክትዛረብ ከለካ
ቁጠባ ዝተበላሸወ ብድጎማ ናይ ኤውሮጳ ወይ ከዓ ቤል ኣውት ናይ ኤውሮጳ ዝቕፅል ዘሎ ኢኮኖሚ እምበር ኤውሮጳ ኢዶም ተዘሕፅሩ ነይሮም ግሪክ ናብ ሳልሳይ ዓለም ምተመልሰት ነይራ እዩ ዝበሃል ብተመሳሳሊ ኣብዚ ቀረባ እዋን እውን ኣይ ቲንክ ኣብ 21 እንዲ 12 ስሪላንካ ነቲ ዕዳናታ ካብ ቻይና ዝነበረን ካብ ካልእ ዝነበረን ኢንትረስት ሬት ክትከፍል ስለዘይካለት ናብ ዲፎልት ስቴታት እያ ቁጠባናቶም ድማ ሪዩኒት ኮይኑ ወይ ከዓ ተፀይቁን ተበላሽዩን እዩ ንኽትመልሶ ብዙሕ ግዜ ዝወስደልካ ስለዚ ኢትዮጵያ ድማ ናብ ከምኡ ዓይነት መንገዲ ብቕልጡፍ ስጉምቲ ትኸይድ ዘላ እያ ስለዚ ትዕድል ዘለኩም ኣብ ኢትዮጵያ ዘለኹም ከምኡ ኣብ ልዕሊ ከምኡ ድማ ግፋሎ ናይ ኤርትራውያን ምናልባት እዛ ቪድዮ እዚኣ እውን ኣብ ዝተፈላለየ መንገዲ ኣብ ኤርትራውያን ኣብ ሬድዮ ኤረና ካልኦት እውን ቀኒዮም እዮም ከውፁ ንኤርትራውያን ታርጌት ዝገበረ ግፋ ኣብ ኣዲስ ኣበባ ኣሎ ይበሃል ኣሎ ፍሪ ንምንዛሕ ኣይኮነን እቲ ቁጠባ እናተበላሸዎ ምስ ከደ ኣብ ዘበን ውራውራ ነፍስኻ ይትዕብራ ስለዝኾነ ዘርከበ ክሰርቕ ክፍትን እዩ እዚ ድማ ኣብ ከባቢ ውጥቀት ናይ ሱዳን ዝረኣናየ እዩ ኣብ ልዕሊ ኤርትራውያን ዝወርድ ዝነበረ ክትራን ስርቅን ተመሳሳሊ ኩነታት ከጋጥም ኣይደልን እየ ከጋጥም ከም ዝኽእል ግን ክንፈልጥ ክንክእል ኣለና ሕጊ ኣልቦነት ናመፀ ምስ ከደ እቶም ፖሊስ ደሞዝ ዘይተኸፊሎም ካልእ መነባብሮ እንተኸቢርዎ ንዘርከበ ክሰርቕን ክልክምን እዩ ኢትዮጵያውያን ድማ እቲ ስርቅን ምዝመዛን ወይ ከዓ ናይ ካልእ ምውሳድ ሓድሽ ባህሪ ኮነ ናባታቶም ስለዚ ኤክስፒሪየንስ ድዮም ኣብዚ ዓውዲ እዚ ተጠንቂቕና ንኽንሪዮ እየ ዝምሕፀነኩም ዘለኹ እዚ ከምዚ ኢሉ ከሎ ንፓላሶናቱ ቢልየንስ ገንዘብ ካብ ህዝቢ መንዚዑ ይወስድ ከም ዘሎ ብዙሓት ኢትዮጵያውያን ድማ ብከምዚ ኩነታት ኣብ ሕማቕ ኩነታት ከም ዘለዉ እዩ ዝንገር ስለዚ ኣይ ሪሊ ሆፕ ነዚ ኩነታት ርኢኹም ክትከተብሉ ናው ፕሊዝ ላይክ ግበሩ ናብታ ኔክስት ቪድዮ ቅድሚ ምስጋርና መሰጋገሪ ነዚያ ክንጥቀም ኢና ምናልባት ንድሕሪት ክትመልሰና ስለ ዝደለኹ So, ሕጂ ብዛዕባ ዝህልው ኩነታት ናይ ኤርትራን ኢትዮጵያን ሓንቲ ቪድዮ ኣብ ዩቱብ ወፂኣ ኣላ it's really interesting ኩሉ ሰብ ክሪኣ ኣለዎ let's have a look into this one okay Now, if you've been following my work, you know for some time now I have been discussing the Red Sea area, particularly Eritrea, President Afwerki, and others. And I have known for some time, because of how the United States moved, that there must be some economic, political reason why she continues to mismake and even, plot in some ways the removal of President Isaias Afwerki. Well, I did. So, እዚኣ ኣብ ሓደ ኣገዳሲ ቻነል ዝወረደት ቪድዮ እያ ተደጋጋሚ እውን ብዛዕባ ኤርትራ ቪድዮ ዝገብሩ እዮም ነቲ ኩነታት ብረቂቕ ዘፅንዕዎ እዮም ስለዚ ጉዳይ ናይ ኣሜሪካ ኣብዚ ጉዳይ ናይ ቀይ ባሕሪ ኢሉ ትመፅኡ ዘሎ ጥራይ ዘይኮነሲ እቲ ፍሉይ ልኡኽናቶም እቲ ማይክ ሃመር ብተደጋጋሚ ናብቲ ዞባት ዝመፅእ ዘሎ ብንፁር ሓደ ታርጌት ኣብ ኤርትራ ክህልዎም ከም ዝኽእል እቲ ታርጌት እቲ ድማ ሕጂ ድማ ከምቲ ካልእ ቪድዮ እውን ገይረልኩም ዝነበርኩ በቲ ኣብ ወገን ኢትዮጵያ ዘሎ ኩነታት ምስቲ ናይ ቀይ ባሕሪ ኢሎም ዕግርግር ዝፈጥርዎ ዘለዉ ኩነታት ኣብ ግምት ብምእታው ኣብ ቀይ ባሕሪ ተፈጢሩ ዘሎ ድማ ብወገን ብሁቲ ናይ እስራኤል ነፈርቲ ታርጌት ዝገበረ መጥቃዕቲ ክንገብር ኢና ዝብልዎ ዘለዉ ብክልቲኡ ወገን እሞ ከዓ ኣብ ኢጋድ ብናይ ኣሜሪካ ድፊት ኣይ ቲንክ ነቲ ሆቴላት እውን ኣሜሪካ እዮም ከፍ ኢሎሞ ነይሮም መስለኒ ስለዚ ፕራይም ሚኒስተር ኣቢ ምስ ኩሎም ዲፕሎማት ናቱ ኣብኡ ተሳቲፉ ነይሩ ማይክ ሃመር ንምሕጓስ እዩ ስለዚ ኣብ ኤርትራ ከዓ ናይ ነዊሕ ስትራቴጂ ናቶም ንፕሬዚደንት ኢሳያስ ወይ ከዓ መርሕነት ናይ ኤርትራ ንምእላይ ምዃኑ እንድሕሪ ኮይኑ እዚ ኩነታት እዚ ናበይ ገፁ ክኸይድ ይኽእል ኣገዳሲ ትንተና ክትብ እያ listen up now. Another piece here recently, which hopefully you have seen that. You should pay attention to my back-to-back coverage on this topic because there's so much to cover. Again, and here in the United States, the House Foreign Affairs Committee conducted yet another hearing on the record, and it was titled Ethiopia, Promise or Perils, the State of U.S. Policy. In this particular hearing, one of the ambassadors made an interesting statement and reminded us of something that took place just recently, a few months ago, from U.S. Secretary of State Antony Blinken. Watch this. Secretary Blinken visited in March. He had direct conversations with the Prime Minister and senior members of his cabinet, as well as making public the United States' absolute commitment to seeing through what both the government of Ethiopia and the TPLF have committed to in terms of ensuring that there's transitional justice. But transitional justice, as you said, has to also be a national process. He reminded us that U.S. Secretary of State, the top U.S. diplomat in the country,
the top head of the State Department and all ambassadors, beloved, made a trip to Ethiopia some months ago. Now, of course, he made a trip to a few other strategic African countries, but if the United States is sending their top ambassadorial diplomat, who's the head of the State Department, to your country, there is a strategic reason. Please understand. Now, እንታይ ትብል ኣላ ኣብታ ኣኼባ እውን ብተደጋጋሚ ኣብቲ ናይ ኮንግሬሽናል ሂሪንግ ማይክ ሃመር ዝበሎ ብተደጋጋሚ ምስ ኢትዮጵያ ከም ዝተደዋወለ እቲ ሰክረታሪ ኦፍ ስቴት አንቶኒ ብሊንከን ሰክረታሪ ኦፍ ስቴት ወይ ከዓ ሚኒስትር ጉዳያት ወፃኢ ናይ ኣሜሪካ a very very powerful position እዩ ንሱ ጌሽ ክመፅእ ከሎ ቶፕ ስትራቴጂክ ኢምፖርታንስ ዘለዎ ኣኼባ ስለ ዝኾነ ኣብ ዘበነ ባይደን ድማ ልዕሊ ባይደን ብዙሓት ከም ዝዛረቦ ልዕሊ ባይደን ነታ ሃገር እቲ አንቶኒ ብሊንከን እዩ ዘመሓድራ ዘሎ ንሱ ከዓ እቲ አንቶኒ ብሊንከን ዝበሃል ዘሎ ብተደጋጋሚ ከም ዘፃኽልኩም ኣብቲ ሚሊተሪ ኢንዳስትሪያል ኮምፕሌክስ ዝበሃል ብድሕሪ መጋረጃ ዘመሓድሩ ቀጥታ ምሶም ዝሰርሕ ዘሎን ካብቲ ኩናትን ዕግርግርን መክሰብ ዘሎ ዳይሬክት ምስቲ ሚሊታሪ ሳብ ኮንትራክተርስ ርክብ ዘለዎ ሰብ እዩ ስለዚ እዚ ሰብ እዚ ብተደጋጋሚ ኣብ ጉዳይ ናይ ኢትዮጵያ ኢዱ ይትሎ ኣብ ንኢትዮጵያ ጌሾ ከይዱ ነይሩ ናቲ ቶፕ ዲፕሎማትስ ይሰድድ ኣሎ ስለዚ a very important strategic ኣገዳስነት ዘለዎ ኩነታት ኣብ ኢትዮጵያን ኣብቲ ዞባን ከም ዘሎ እዩ ዝነግረካ ትብል ኣላ ምናልባት እቲ ዕድል ናይ ኣምላኽ ጉዳይ ኮይኑ ንኣሜሪካ ኣብ ኩሉ ወጢሩ ዝሓዛብ ኩነታት ናይ ጋዛ ኣሎ ወጢሩ ዝሓዛብ ኩነታት ናይ ዩክሬን ኣሎ እዚ ናይ ኤርትራ ድሓን ገይርዋ ዘሎ እምበር እዚ ኩነታት ተዘይህሉ ነይሩ ገለ ነገር ክገብሩ ምፈተኑ ኣብዚ ኩነታት እዚ ግን ኣብ ካልእ ተታሒዞም ስለ ዘለዉ ዓቕምታቶምን ፀጋታቶምን ተታሒዞም ስለ ዘለዉ በርስቲል ኣብ ኢትዮጵያ ዘሎ ማካይዳ ብጣዕሚ ጥንቃቐ ዘድልዮ ምዃኑ እያ ትገልጽ ዘላ I want you to watch now this second clip of Congressman Sherman making a statement here during the hearing. Watch this. About Ethiopia's desire for a seaport. Obviously, we don't change international boundaries almost ever. But I will point out, I believe that Bolivia has certain rights with regard to Chilean ports. There are a number of other circumstances where a landlocked country has the right to use a port and have access to it and to not have tariffs on goods going out or going in. And I would think it'd be a step toward peace if Eritrea would agree not to give up any of its territory, but also not to charge tariffs. Okay, did you hear him? Did you hear him mention the port? And did you hear him acknowledge that really that particular port belongs to Eritrea? And that, you know, while he claims that Ethiopia is looking to have access to a port, he's basically trying to say, well, hey, you know, they're not supposed to, or they better not, you know, don't mess with, you know, Eritrea. That's technically theirs. Basically, hopefully give him a little wink and a nod. That was such a tacit response for him to have. So انتهت بالدلا a very interesting direction ገይራ ትሪዮ ደላ ሓደ እዚ ብራንድ ሸርማን ዝበሃል ሓደ ካብቶም ቡልሽው ዝኾነ ፀረ ኤርትራ ዝኾነ ኣካል ናይቲ ባይቶ ናይ ኣሜሪካ እዩ ኣብቲ ዝግበር ዝነበረ ኣኼባ ዝግብኦ ኣኼባ ኣይኮነን ነይሩ ውራይ ኢሉ ይመፅዩ ኣጀንዳ ስለ ዘለዎ ዝኽፈል ስለ ዝኾነ እውን ክንብል ንኽእል ኢና መፅኡ ድማ ክዛረብ ከሎ መጀመርያ ኣቢ ኣሕመድ ኣምፅይዎ ዘሎ ኩነታት ናይ ኣቢ ኣሕመድ ፋን እውን ኣይኮነን ዝያዳ ንሱ ናይ ትግራይ እዩ ናይ ህወሓት እዩ ስለዚ እንታይ ዝብል ዘሎ ኣቢ ኣሕመድ ኣብ ደገ ባሕሪ ካብ ኤርትራ ክወስድ እየ ክብል ከሎ ንሕና ኢንተርናሽናል ዶብ ወይ ከዓ ኢንተርናሽናል ሃገርሲ ዶብ ጥሒስና መሬት ከምዘይነፍቅድሲ ንፁር ክኾነሉ ኣብ ትሕቲ ዝኾነ ይኹን ኣይነፍቅድን ኢና እንተኾነ ምናልባት ከምቲ ቺለን ቦሊቪያን ዝገበርዎ እሞ ከምኡ ብዛዕባ ልውላዊ መሬት ናይ ኤርትራ እዩ ዝዛረብ ዘሎ ግን ምናልባት ኤርትራ ክትቦም ክትክል ኣለዋ ንሓዋሩ ዘይኮኑስ ክጥቀሙ ከም ዝኽእሉ ላይ ከምዚ ዓይኑ ፀቂጡ ዝዛረብ ዘሎ ኤርትራስ ክትብ ኣለዋ ወይ ገለ ክመፃ እዩ ዘተንብህ መፈራርሂ ቋንቋን ዲፕሎማስያዊ መልእኽትን እዩ ዘመሓላልፍ ዘሎ እዚ ድማ ንሓንቲ ልውላዊት ሃገር ብከምዚ መንገዲ ብከምዚ ቋንቋ ኣብ ዘየድልያ ጉዳይ ኣይትዛረብን ኢኻ ኤርትራ እንተደልያ ትህብ ተደልያ ኣይትህብን ልውላዊ መሬት ናታ እዩ ኣይኮነን ልውላዊ መሬት ናቶም ክቡ ኣሜሪካ ኣብ ዘይ መሬቶምን ባሕሮምን መፅኦም ናትካ መሬትን ናትካ ባሕርን ብሓይሊ ንኻልእ ሃቦ ወይ ንዓና ሃበና ዝብል ሓይሊ ስለ ዝኾኑ እቲ ዘረባ ናቶም ናብ ካልእ ክኸይድ ዝኽእል ካልእ ሸርፊ ዘለዎ ዘረባ ምዃኑ ከተተንቢላ ኣምፅያታ it's very interesting hardly admit whose port and land that is and mentioning other countries that have certain rights to certain ports, for example, as if he was hinting and ginning up more controversy between the two nations. Why am I saying that? It's not just there. As I was doing research on this topic, I noticed that there were multiple print publications that have headlines like this one from BBC, Ethiopia's Prime Minister Abiy Ahmed eyes Red Sea port in flaming tensions.
the way they're covering this is as if the prime minister is looking to violently take control of this port with Eritrea. Now, at the same time, of course, we know that there have been favorable conversations and bilateral engagement between Eritrea, President Afwerki, and the prime minister in his country, Ethiopia. So the fact that you're seeing these print publications and you're seeing congresspersons gin up this as if Ethiopia is getting ready to just invade Eritrea and saying that he wants access to this particular port, buried deep within this report, way down in the report, it acknowledges the fact, quote, but Mr. Abiy publicly denies that he intends to invade Eritrea, telling soldiers recently on Armed Forces Day, Ethiopia has never invaded any country and will not do so in the future. They put that way, they didn't put that in the first and second paragraph. They put it down, they buried it down further. Then they later try to say, well, he made this comment privately to some, I believe, business persons or something to that effect. Why is it that Congress people are acting like Ethiopia is getting ready to physically and violently invade Eritrea? Why are print publications ginning this story, this topic up as if there's an impending war and that Prime Minister, Abiy is looking to take over Eritrea by force? So بخمية أتريا هذا اللاسان تقول الله حكاية ما تينا BBC يقولنا يزخوني يقوم عربا ميديا أزراربا نتكونتاتنا وقق خيديهم زلي وزلونا بخمو سلازي كل نجار inflaming tensions ولا قابي وقق جبراي دلني زبل كفال نتا جبراي دلني زبل زلو أب تحتيهم دور دواد لو سلازي BBC يقول كارلو publications نزكونتات زي بتدقاقامي نوقق نخيد زدلي وزلو يمسلو يعتمد الله حكاية ما مخنياتو زيوم mainstream media ربحاناتهم كابوق سلازخونه. I can't wait to hear what you have to say about it. Regardless, the fact that the United States and Western publications are pushing this like that, and the fact that you're seeing congresspersons hint at this, makes you think, is this what you want? Are these seeds that you're sowing for that country? America, certainly you're not looking to hire or pay mercenaries or pay dissidents in that country to stir up trouble violently with Eritrea. And because you've already put it out there in mass press, giving the impression that Prime Minister Abiy is getting ready to violently take over Eritrea to have access to a port. And then you try to lean back into past historical access that you say that they have because they're now a landlocked country with some, I don't know, is it 125 million some odd people that's there? I don't deny that there has been problems and tensions and fighting between the two countries. But I also don't deny that there's another hidden reason why the top diplomat made a trip there. Just giving you a little food for thought. As I was digging into this piece from a research foundation, it specifically starts by saying two recent developments underscore the resurgent geopolitics of the Red Sea, which is caught between great power politics and regional rivalries. Of course, Eritrea and Ethiopia are specifically situated in the Red Sea. Yes, in fact, Eritrea's name, based on the research I've done, means Red Sea. And of course, we know some of their previous connections before Eritrea became independent. Watch this. Further on down through this research piece, something interesting was written. It says, it headlines this next section, expanding global military footprint in the Red Sea. It talks about how in the last few years, global and regional players have established their military bases in states of the Red Sea. The Red Sea has several states, Egypt, Sudan, Eritrea, Djibouti, from the western flank, whereas Saudi Arabia and Yemen make up the eastern shoreline. Family, I hope you're catching this. I hope you're catching this. Israel's انت تبل دلا بحفشة تسفيري أسكا في كونتاتيو من البات أمريكا توب دبلوماتنا تاب تدقاقا من إثيوبيا تسد زلا أبي وقخ قبر ما يبقى عيدا لنا خون من البات تساقام جن نأبع اليوم بناتهم سراويت نتي سراويت بناتهم ودادبا مستهم سراويت ون الراقب على اللي تنبصدرناتهم أبز حلفة ماي كامرون مس حلفنا سراويت تراقب نيرو مسنا كلنا أوروميا تراقب نيرو أب مسنا عفار تراقب نيرو تنبصدرناتهم مسوحات تراقب نيرو لان كانت تنبصدرناتهم ماي كامرون تراقب نيرو سلازي نأبع اليوم عيدا لنا نتايلو نوع اليوم أبتبوتا جيروم حدا حيل وسيدهم نيرترا كتقعوا يخوليهم نتودا بفلاي ناب عصب تارجز جبره زد ما انتايم زبل زلو تافتق تنايك بحري سنسيتيف ناخوني ابو دما البريزنس ناتهم ابتجبت زلو كسفحوا سلازدلي زلو منال با تابجبت زخفلو زلو كخفلو سلازيدليو كونتاتنا اثيوبيا نافتق بحر بلا بلا غيرهم نعو تتقيمهم افتق بحر بعلوم كحزو ب سراويتنا اثيوبيا تتقيمهم ابرومو بزح سراويت يسلطنا له تابي زبال سلازي نابي بقليلو كصاك على زغوليه مثلني منالبات كما عينه زتن بحبريتا يزلو يعتبل دلا. Talks about Israel's port of Eilat is located in the northeastern corner of the strategic waterway. It talks about how Egypt and other countries, Middle Eastern countries, regional heavyweights in their own right, whereas the other four states are weak, poor, volatile, and vulnerable. So they're calling those states that have connections and access to certain parts of the Red Sea
basically powerful and heavyweights. But it says the other 4 weak, poor, volatile, and vulnerable. In such a region, it's no surprise to find steadily growing involvement of the regional and global military players. It talks about how Russia has announced plans to establish a naval base in Sudan, whereas China holds a military base in Djibouti. You know, all of this is interconnected to hegemonic nations such as the United States and their Western allies trying to maintain control because that waterway and trade and so forth. Yes. And geostrategic positioning for military access and some other things, right? Watch this. It goes on. In the context of the war in Yemen since 2015, the UAE, United Arab Emirates, and Saudi Arabia sought to limit the power of Iran-supported Houthis and also curb Iranian influence in the southern Red Sea region. بحفشة تكونتاتنا جيوبوليتيكا ناي تزوبانا يا تقلد زلا بزح مخنياتات كلي غليو مستصاتا ناي سودان ابكينات اب سودان ابزلو كم دما حجي تناي هوتي زغبرو زلو متنقاتا از كله تدميرو نتزوباتي ناب زغدده كغبر خمزغل امريكا دما اجندانا تاكالك خون كم زغل اب تزوباتي انت هونه مستعجي زلو رياليتي and I think መንግስቲ ኤርትራ if anyone up to zoba na America ምንቅስቃስ ከመይ ተኸውን ከም ዝኽእል ክግምግም ዝኽእል እንተሎ ቁፅሪ ሓደ መንግስቲ ኤርትራ እዩ they know ኣሜሪካ ከመይ ዓይነት ምንቅስቃስ ክትገብር ከም ትኽእል ብኸመይ መንገዲ ክምክት ወይ ናቶም ምድላዋት ኣይፈልጥን እየ ግን ኣሜሪካ እንታይ ስጉምቲ ክትወስድ ከም ትኽእል እንታይ ዓይነት ምንቅስቃስ ክትገብር ከም ትኽእል ኣያም ሚት ክብል ኣይክልኒ ግን ርግፀኛ እየ መንግስቲ ኤርትራ ብዛዕባ እዚ ኣፍልጦ ክህልዎ ከም ዝኽእል ሰርፕራይዝ ከም ዘይኮነ ነቶም ህዝቢና ምናልባት هندبت كوننا زغل مبر نا أمريكا من قصاص كتفهم زغل أيقونن زبر الديتن أبناتن علني and I hope إذا كنا تعتزي صبوا غيرنا كنسوا للو زلنا قيني سمعني حجي نبتي كنا تعتك ملسي بحفشة كوينو تعرفوا تزبي كم زيلو organized مخانو منسى تبدأ جزلو كم زيلو توديبو تكاتك مهلاو حد النت ناي تزبي نعتررن حد النخونا نمسؤول زلنا تزبالت إيه أصوارنا حزب إيرترا انتهي كل جزء حد النتيو عبت حد النتيو زلوا تحيلو تمستير لتسألعي تزخبده مدرخون انتلو نوعو أينايو أتي حد النتنا حزب إيرترا أنا ببتانيو سلازي تدقزلو يكون مستوش تزلو بفلا يبدقزلنا وش زلو كوا حد النت أقام يبلون تبدقزلو جن كل جزء هندزلو حد النت زلو حزب انتلو أبصورا خلو وانت مكيتو لو مو كمكاتيو قد ما تدخل زبلو زلو تا إثيوبيا أنا بعلى تباتاتينا كم نرياز لنا أبزي توصخت أتيوم سودان كمو أبشجرالو سلازة تأمكو تصفازلو هاجر إيرترا دما نتزلات مدرخ بجبو كتعملون كتعطلون تصفان جبر الزخول زبهال زلو قديفنا هنا كما يجرنا نهاجرنا نهزبنا ندحن أو كنحسب كنكلالنا الزخول وجن ورا وجن تطويلو من قد سلام كون تمنيتين يوترو ناب سلام كن كيت كلنا دما ناتنا بركتون ناتنا الجامن تاي كوني كنبلالنا بقلنا نفسنا كندالنا هاجرنا كابانا بزح تصب مخانا فليتنا استوعيلنا أنا نزع عدي نزه زبي بخماي كغلغلوخل بخماي كطعمخل بخماي كحجزوخل كنبل كنكلالنا نبلكو نايلو مع استاب زخودي I hope everybody كابزي نقيحون تداليون نهزبون ختكم ترى ناتو إجام خبركت يمحتن لايك جبرو سبورت جبرو أبالات نايز channel كلو ناتكم دقف دماغ قد داسي نبلكو أبزخودي أنا ذا فيديو أبكالك ساب نرخب تصبغي من نيلكم ኣብ ህይወትና ሱርበት ተኻውለው ጥኽንገብር ንደልዶ እምበኣር ንደሊ እንተኾይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃነት ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ من قد عودت هنا كازغل كلتات نختم عبل مسحات من بعض ديو كورسات موساد ديو أب إنترنت ريسيرش بقبردو زي خاطر تعملوا أتصل سيت دما لو من عاخا صباح دما ندك خاك هون زغل بيزنس دي جزا أب أفريقيا تجزء وتني هاللخا لازم من قد زك حجز الناس غل استفل عليه كورسات لنا أعطيكم ريكم حبريتا وصدوا برقص ما كتعملكم يخل نفسي وقف مدرس ناتو قرصنا فتره واقع فيلونا نيو ببترا ببرس كتصبع صباي بوين حساب كورارو برامالو تاريخ يغدو ولا يغدو هجر